ዓርቢ 17 ሕዳር 2023 ሰዓት 7 ምሸት እዩ። ኩነታት ኣየር ከተማ ዓዲ ቀይሕ ኣዝዩ ጥዑም ስለ ዝነበረ፣ ብዝሒ ዘለዎ ሰብ ኣብ ጎደናታት ንፋስ ክወስድ ይረአ ነበረ። ሓንቲ ጓል 9 ዓመት ቆልዓ እውን ምስ ወላዲታ ኣብ ምዉቕ ዕላል ሰጢመን ክንቀሳቐሳ ይረኣያ ነበራ። ምስ ዓበየት ክትኮነላ እትደልዮ እናዕለለታ፣ ወላዲታ ድማ ኣብኣ ዘለዋ ተስፋ እናገለጸትላየን ዝጓዓዛ ነይረን። እንዳ ኤሪቴል ብድሕሪኤን ገዲፈን ናብ ዑና ብር ገጸን ጉዕዞአን ቀጸላ። ኣብ መንጎ ግን እታ ቆልዓ ወላዲታ ገዲፋ ጽርግያ ክትሰግር ብግስ በለት። ናብ ጸሊም ጽርግያ ኣትያ ቁሩብ ስጉምታት ምስ ከደት ግና ብየማና ብፍጥነት እትመጽእ መኪና ተዓዘበት። ንመወዳእታ ግዜ ገጽ ወላዲታን ብርሃን ዓለምን ትርኢ ከም ዘላ ግዲ ተረዲእዋ ሰገጥ ኢላ ጠጠው በለት። ንገለ ካልኢታት ቅዝዝ ኢላ ኣብራኻን ፈጥፈጠ እሞ ክትቅድማ ብምሕሳብ ስጉማ ብናህሪ ቀጸለት። ፈቲና ግን ክኾነላ ኣይከኣለን። እታ ተሽከርካሪት ብኽቱር ፍጥነት ትመጽእ ብምንባራ ኣየላበወታን። እዚ ወዲ መኪና መሪሑ ካብ ሹቕ እዩ ድብገስ ነይሩ። ናይ ሹቕ ፒያሳ ማለት እዩ። ካብኡ ተበጊሱ ንላዕሊ እዩ ዝድይብ ነይሩ። ሕጂ ናብ ናይ ወዲ ሓወቦይ ኣለኒ እዩ ዝብል ንሱ። ናይ ወዲ ሓወቦኡስ ሓሚሙ ዝነበረ ናብኡ እዩ እቲ ርእሱ ኣቃኒዎ ነይሩ ማለት እዩ። ናብኡ እንዳተበገሰ ከሎ ናህሪ ነይሩ፣ ክቱር ናህሪ ነይርዎ። ሕጂ ዋላ እዚ ኣብዚ ዝነበረ ተጓዓዛይ ማለት እዩ ኣጋር ተጸጊዑ እዩ ሕሊፍዎ። ሕጂ ናህሪ ስለ ዝነበሮ ምስ ኣዲኣ ትሰግር ዝነበረት ቆልዓ ናብዚ ታሕቲ ገጻ እያ ትሰግር ነይራ፣ ካብዚ ጽርግያ ወጻ ማለት እዩ። ሕጂ ንሳ ናብዚ እንዳሰገረት ከላ እሱ ከዓ በዚ ዝመጽእ ስለ ዝነበረ ናይ 3 ሜትሮ ካብ ኣዲኣ ፍንትት ኢላ፣ እሱ ከዓ ናህሪ ስለ ዝነበሮ መጺኡ ብክቱር ናህሪ ማለት እዩ ገጭዩ፣ ገጭዋ ማለት እዩ። ሕጂ ናይ ሞት ሓደጋ ስዒቡላ። እቲ ድምፂ ግን ብጣዕሚ ረባሺ ነይሩ፣ ግብ ዝብል ድምፂ እዩ ነይሩ። ሕጂ እታ ቆልዓ ዝወዲቓትላ ዝነበረት ቦታ ኣብዛ ቦታ እዚኣ እያ ነይራ። እታ መኪና ካብኣ ርሒቓ ናይ 50 ሜትሮ እያ ደው ኢላ። ሕጂ ካብታ ቆልዓ ዝነበረቶን እታ መኪናን ናይ 50 ሜትሮ ጋግ ነይርዎ ማለት እዩ። ሕጂ ንሕና ምስ መጻእና እውን እታ ቆልዓ ሆስፒታል እያ ከይዳ ጸኒሓትና። ኣጋጣሚ ትመጽእ ዝነበረት ምስርሓ ትኸይድ ዝነበረት ኣምቡላንስ መጺኣ ናብኣ ጽዒኖም ንሆስፒታል ወሲዶማ ማለት እዩ። ሆስፒታል ከይደ እታ ቆልዓ ዓሪፋ እያ ጸኒሓትኒ ንዓይ። ዓሪፋ ጸኒሓትኒ። ሕጂ ማህረምቲ ነይርዋ እታ ቆልዓ ኣብዚ ሰለፋ፣ ብጣዕሚ በቃ ክስታይ ተቢሉ ነይሩ፣ ተቐዲዱ ነይሩ እቲ ሰለፋ። ሰለፋ ተቐዲዱ ኣብዚ ርእሳ እዚ እውን መንቃዕቲ ነይርዋ። እዚ መንጋጋ እዚ ተሰይሩ እዩ ዓቐቕ እዩ ዝብል፣ ከምዚ ዓቐቕ ዓቐቕ እዩ ዝብል። ሕጂ ደም ብእዝና ዛር ነይሩ፣ ብርእሳ በዚ ኩሉ ነብሳ ማለት እዩ። ኣብዚ ኣፍ ልባ ከዓ ልሕፃፅ ነይርዋ። ከምዚ ሙሉእ ዝወደቐቶ ልሕፃፅ ነይርዋ ዝታታ ማለት እዩ። ድሕሪ ወዲና ንዓ ማለት እዩ ኣድራሻ ክወስደላ ኢለ፣ ኣዲኣ ነይራ ምስኣ። ነቲ ኣዲኣ ኣድራሻ ናይታ ቆልዓ ክቕበላ ኢለ፣ በቃ ዋላ ሓንቲ ክትብለኒ ኣይከኣለትን። ዋላ እቲ ሽም ናይታ ቆልዓ ንክትነግረኒ ሲ ኣይከኣለትን። ካብዚኣ ፒያሳ ተበጊሰ። ዓዲ ቀይሕ ማለት እዩ። ዓዲ ቀይሕ፣ እወ። ኣብ ዓዲ ቀይሕ ፒያሳ ተበጊሰ እንዳኸድኩ ጥቓ ኤሪቴል እያ እታ ሓደጋ ተጋጢማ። ወዲ ሓወቦይ ሕሙም ነይሩ፣ እንዳኸድኩ እየ በቃ። ድሽምላ ገጸ እንዳኸድኩ ጥቓ ኤሪቴል ምስ በጻሕኩ ምስ ኣዲኣ ብሓንሳብ ንጓዓዝ ነይርና። እሶም በዚ ኮይኖም ኣነ ኸኣ በዚ ጸቕዒ ኮይነ ንጓዓዝ ነይርና። ሽዑ ሓሊፈ ምስ በልኩ በቃ ጎይያ ኣትያትኒ። ካብ ኣዳም ምልቓሲ ጎይያ ኣትያትኒ። ሸዓ ንዓ ክድሕን ኢለ ናብዝን ናብዝን ከይደ ግን ኣትያትኒ እያ። ምስ መጻኹ ኮይኑ ሕጂ ንዓ ከውጽእ ኢለ ናብዚ ክኸይድ ኣዲኣ ጸኒሓ። ጠጠው ክብል ኣትያትኒ እያ በቃ። ምንቅስቓስ ኣይነበረንን ሸዓ፣ ኣማራጺ ኣይነበረንን። ኣብ ምምራሕ ተሽከርካሪት ኣድህቦ ኣዝዩ ኣገዳሲ እዩ። ኣእምሮኻ ብኻልእ ተሰሪቑ እናሃለወ ተሽከርካሪት ክትመርሕ ብፍጹም ኣይግባእን። እታ ተሽከርካሪት ክትመርሓ ሓላፍነት ወሲድካ ክሳብ ዝሃለኻ፣ ብምሉእ ኣድህቦ ናይ ብሓቂ ክትመርሓ እዩ ዘለካ። ኣድህቦኻ ዘጉድል ነገር ኣጋጢሙካ እንተሃልዩ፣ ምዝዋር ኣቋርጽ፣ ወይ እውን ናብ ንቡር ተመሊስካ ከም ዘለኻ ቅድም ኣረጋግጽ። ምኽንያቱ ናትካ ሸለልትነት ንብዙሓት ክልክም ስለ ዝኽእል። ተሃዊኸ እባ፣ ነዚኣ ክርክብ እባ እናበልካ ኣእምሮኻ ብኻልእ ተሰሪቑ እናሃለወ ብፍጥነት ምምራሕ ከኣ እሞ ንጥፍኣት መንገዲ ምጥጣሕ ማለት እዩ። ብፍጥነት ምምራሕ ምልክት ክእለት ኮይኑ ዝስምዖም እውን ውሑዳት ኣይኮኑን። ናህሪ ብፍጹም ምልክት ክእለት ኣይኮነን። ኮይኑ እውን ኣይፈልጥን። ክኢላ መራሒ ተሽከርካሪት ዝበሃል ብምሉእ ኣቓልቦ ዝመርሕ፣ ፍጥነቱ ሓልዩ ብሕግታት ትራፊክ ዝምራሕን ድሕነት ነብሱን ህዝቡን ኣቐዲሙ ብሓላፍነት ዝመርሕ እዩ። ብፍጥነት መሪሑ ክኢላ ኮይኑ ዝስምዖ ሰብ ንነብሱ ዘታልል ዘይሓላፍነታዊ እዩ። ኣብ ኣዋጅ ቁጽሪ 154/2006 ኣዋጅ ትራፊክ ጽርግያ ምስ ፍጥነት ኣተኣሳሲሩ ኣስፊርዎ ዘሎ ዓንቀጻት እንተተወኪስና፣ ዓንቀጽ 30 ንካብ ክሊ ከተማ ወጻኢ ክህሉ ዘለዎ ደረት ፍጥነት ብኸምዚ ዝስዕብ የነጽሮ። ሓደ፣ ዝኾነ መራሒ ተሽከርካሪት ኣብ ዝኾነ ጽርግያ ናይ ገዛ ሞተር መኪና ወይ ሞተር ብሽግለታ ኣብ ሰዓት ካብ 100 ኪሎ ሜተር ንላዕሊ ክመርሕ ኣየፍቅድን። ክልተ፣ መራሒ ናይ ንግዲ ተሽከርካሪት ኣብ ሰዓት ካብ 80 ኪሎ ሜተር ንላዕሊ ክመርሕ ኣይፍቅድን። ሰለስተ፣ መራሒ ሕዋስ ሞተር ተሽከርካሪትን ተሰሓቢትን፣ ሕዋስ መኪና ምስ ተሰሓቢታን ሓውሲ ተሰሓቢታን፣ ናይ ሕርሻ መሳርሒ ወይ ዝኾነ ካልእ ናይ ሞተር ተሽከርካሪት ኣብ ሰዓት ካብ 70 ኪሎ ሜተር ንላዕሊ ክመርሕ ኣይፍቀዶን። ከምኡውን ካብ ከተማ ወጻኢ ኣብ ድልድላት ኣብ ሰዓት ካብ 20 ኪሎ ሜተር፣ ኣብ ዓድታት ድማ ኣብ ሰዓት ካብ 35 ኪሎ ሜተር ንላዕሊ ኣይመርሕን። ዓንቀጽ 31 ብግዲኡ፣ መራሒ ተሽከርካሪት ኣብ ውሽጢ ክልል ከተማ ብዛዕባ ክህልዎ ዘለዎ ደረት ፍጥነት ብኸምዚ ዝስዕብ ኣስፊርዎ ይርከብ። ሓደ፣ ዝኾነ መራሒ ናይ ገዛ ሞተር ተሽከርካሪት ወይ ሞተር ብሽግለታ ኣብ ዝኾነ ጽርግያ ኣብ ሰዓት ካብ 60 ኪሎ ሜተር ንላዕሊ ደረት ፍጥነት ክመርሕ ኣየፍቅድን። ክልተ፣ ዝኾነ መራሒ ናይ ንግዲ ተሽከርካሪት ዝለዓለ ዝፍቀድ ክብደታ ካብ 3500 ኪሎ ግራም ዘይዛይድ ወይ ናይ ህዝባዊ ኣገልግሎት ተሽከርካሪት ኣብ ሰዓት ካብ 40 ኪሎ ሜተር ንላዕሊ ኣየፍቅድን። ሰለስተ፣ ዝኾነ መራሒ ናይ ንግዲ ተሽከርካሪት መጠን ክብደታ ካብ 3500 ንላዕሊ ዝኾነት ሕዋስ ናይ ሞተር ተሽከርካሪትን ተሰሓቢትን፣ ሕዋስ መኪና ምስ ተሰሓቢትን ሓውሲ ተሰሓቢትን፣ ናይ ሕርሻ መሳርሒ ወይ ካልእ ሞተር ተሽከርካሪት ኣብ ሰዓት ካብ 30 ኪሎ ሜትር ንላዕሊ ክመርሕ ኣይፍቀድን። ብዘይካዚ መራሒ ተሽከርካሪት ናብ ከተማ፣ ዓዲ፣ ዕዳጋ፣ ቤት ትምህርቲ ወይ ሆስፒታል፣ ናብ ሰንጣቒት ጽርግያ፣ መሰጋገሪ ኣጋር፣ ኩርናዕ፣ ጸቢብ ድልድል ወይ ናብ ዝለዓለ ጫፍ ናይ ዓቐብ ወይ ናይ ቁልቁለት ክቐርብ እንከሎ፣ ወይ ኣብ ጸቢብ ድልድል፣ ጸቢብ ጥውይዋይ ጽርግያ ኣብ ዝመርሓሉ ግዜ ወይ ተረኣይነቱ ድሩት ኣብ ዝኾነሉ፣ ኣብ ልዕሊ ኣጋርን ካልኦት ተጠቀምቲ ጽርግያን ፍሉይ ሓደጋ ክህሉ ኣብ ዝኽእለሉ ኩነታትን ናይ ተሽከርካሪት ፍጥነት ከም ዝጎድል ይገብር። ነዚ ክግለጽ ጸንሐ ደረት ፍጥነት ጥሒስካ ኣብ እትኸደሉ እዋን ግን ውጽኢቱ ሓደገኛ እዩ። እዚ ኣብ ዓዲ ቀይሕ ዝረኣናዮ ሓደጋ እምበኣር ነዚ ዘጉልሕ ኣብነት እዩ። ጠንቂ ሓደጋ ሕጂ ናህሪ እዩ። ናህሪ እዩ፣ በቃ ሲ ክቱር ናህሪ ነይርዎ። ምኽንያቱ ኣብ ከተማ ክንዱ ከምኡ ዓይነት ናህሪ ክትከይድ ኣይፍቀድን እዩ። ክቱር ናህሪ ነይርዎ። ናይታ ቆልዓ እውን ነይሩ እዩ። ሕጂ ከመይ እንድሕር ኢልካኒ፣ ኩሉ ግዜ ንመኪና እስኻ ኢኻ ትሕልዋ። ትሕልወካ ኣለዋ እንድዮ፣ ኣውቲስታ ክሕልወካ ኣለዎ፣ እስኻ ኸኣ ትሕልዋ ማለት እዩ። መኪና ትመጽእ እንድሕር ኣላ ኮይና፣ ቀዳምነት ትገብሮ ነገራት ኣሎ። እቲ ቀዳምነት ንኣጋር ዋላ ደኣ ይኹን እምበር፣ እስኻ ኸኣ መኪና ትመጽእ እንድሕር ኣላ ኮይና፣ ጎይኻ ክትኣትዋ የብልካን። ክሰግራ እየ ክቕድማ እየ ክትብል የብልካን። ንሳ ናይ ቴክኒክ ክስታይ ስለ ዝኾነት ንሳ ክትቅድመካ ትኽእል እያ፣ ክቕድማ እየ እንዳበልካ። ሕጂ እዛ ቆልዓ ክቕድማ እየ ኢላ ሰጊራ ክትከይድ ክትብል እያ ገጭያታ ደላ ማለት እዩ። ስለዚ ኣጋር ሸለልትነት ክገብር የብሉን። ኣብ ምንቅስቃሳቱ ሲ ጥንቃቐ ክህልዎ ክኽእል ኣለዎ። ብፍላይ ከኣ ኣብ ጽርግያ ማለት እዩ። ሕጂ ንእሽተይ ምስ ምዃና ቅልጣፈ እያ። መኪና መጺኣ እንታይ እያ ክትገብራ ክትክእል ሓክስታይ ሓሳብ የብላ ንሳ። ሕጂ ክቕልጥፋ እየ ኢላ ንሳ ዋዒ እዩ። ክቕልጥፋ እየ ኢላ ንሳ ብተግ ኢላ ስለ ድኸደት ንሳ ከኣ መጺኣ ገጭያታ ማለት እዩ። ስለዚ ጠንቂ ናይ መኪና ናህሪ ክንብሎ ከለና ጠንቂ ናይታ ቆልዓ ከኣ ታህዋኽ እዩ። ልዕሊ 60 ክኸይድ ከኣ ኣብ ክሊ ከተማ ስለ ዝኾነ ኣይፍቀዶን እዩ። ንዝኾነ ድሕነት ከድሕን ስለ ዘይኽእል፣ ተሽከርከርቲ ሰብ ዝሰርሖ እዩ። ጎማ ክነጥረካ እውን ይኽእል እዩ ሃንደበት እኳ። ፍሬኖ እውን ክኣብየካ ይኽእል እዩ። ሃንደበት ምስ ኣተወካ ሽዑ ናበይ ኢኻ ክተብል ኣንፈትካ ኢኻ ክስሕት ማለት እዩ። ናብ ሓደጋ ትቃላዕ ኣለኻ። ውጽኢት ሓደጋ ተጣዒስካ ዘይምለስ ክሳራ እዩ። ህይወት ሰብ ምስ ሓለፈ፣ ንብረት ምስ ዓነወ ጣዕሳ ትርጉም የብሉን። ብሰንኪ ሓደጋ ኣብ ማሕበረ ቁጠባዊ መዳያት ሕብረተሰብ ዝወርድ ሃስያ ቀሊል ኣይኮነን። ብዙሓት ስድራ ቤታት ብዘይ ጠዋሪ ይተርፋ። ዓቢ ሕልሚ ዝነበሮም እውን ራእይኦም ይኹለፍ። ብሚልዮናት ዝግመት ዕንወት ንብረት የጋጥም። ወላ እኳ ሓደጋ ወዝቢ እንተኾነ፣ ብሸለልትነት ዘጋጥም እሞ ከቢድ ሃስያ ዘውርዱ ሓደጋታት ግን ማእለያ ኣይብሎምን። እዚ ድማ ኣብ ተሽከርካሪት ደይብና ክንመርሕ እንከለና ክንስከሞ ዘለና ሓላፍነት ከቢድ ምዃኑ ዘዘኻኽር እዩ። ኣጋር እውን ጽርግያ ኣብ ዝሳገረሉ እዋን ከባቢኡ ተቖጻጺሩ የማነ ጸጋሙ ተዓዚቡ ክሳገር ግዴታ ኣለዎም። ምኽንያቱ ዋላ እውን ቀዳምነት ናትካ ኣብ ዝኾነሉ እዋን ኣብ መስርሕ ቴክኒክ መኪና ጸገም ከጋጥም ተኽእሎ ኣሎ። ከምኡ እውን ኣተኩሮ ኣጉዲሉ ዘሎ መራሒ ተሽከርካሪት ከጋጥመካ ስለ ዝኽእል ብምስትውዓል ምስጋር ውሕስነት እዩ። ብዘይካዚ ወለዲ ንደቅና ሓደገኛነት ጽርግያን ኣገዳስነት ብጥንቃቐ ምስጋርን ከነረድኦም ይጽናሓለይ ዘይበሃሎ ዕዮ ገዛ ምዃኑ እዚ ሓደጋ ህያው ኣብነት እዩ። ቆልዑት ከጋጥም ዝኽእል ሓደጋታት ዘይክርድኦም ይኽእል እዩ። ብምኽርን ማዕዳን ንቕሓቶም ከነዕቢ ድማ ኣገዳሲ እዩ። እዚ ክንሪኦ ዝጸናሕና ሓደጋ ኣብነትን መምሃሪን እዩ እሞ፣ ህይወትና ክትወሓስ፣ መጻኢና ክጽብቕ፣ ሃየ ደኣ ኩልና እናተሓላለና ውሕስነት ብዘለዎ መንገዲ ጽርግያና ንጠቐመሉ። ሕጂ ካብዚ ሓደጋ እዚ ብዙሕ ነገር ኢና ክንመሃር ንኽእል። ሓደ ኣካይዳና ክንዕርዮ ከም ዘለና፣ እዛ ቆልዓ እዚኣ ክትሰግር ክትብል እያ ገጭዋ ናይ ሞት ሓደጋ ስዒብዋ ዘሎ ማለት እዩ። ሕጂ ኣብ ኣካይዳና ብጣዕሚ ክቱር ጉያ ዝተሓወሶ፣ ኣቓልቦኻ ከኣ ስኢልካ ብዛዕባ ካልእ እንዳዕለልካ ከለኻ ገለ ገለ ሰብ ኣሎ ሕጂ ክላክ ገይሩሉ ዋላ እውን ደይሰምዕ ሰብ ኣሎ። እንዳኸዳ ከለዋሲ ኣረጋውያን ኣለዉ፣ ተምሃሮ ማለት እዩ፣ እዞም ህፃናት ከዓ ትሕቲ ዕድመ እዚኦም ሕጂ ኣቓልቦኦም ዳርጋ ኣብቲ ፀወታን ኣብቲ ናይ ዓበይቲ ከዓ ኣብቲ ዕብየትን ስለ ደሎ ዳርጋ ባዕሎም እዮም እቶም መራሕቲ መካይን ዝጎስይዎ ማለት እዩ። ሕጂ ኣነ ክብሎ ዝደሊ ኣጋር ኣብ ጽርግያ ክኸዱ ክንቀሳቐሱ ክኸዱ ከለዉ ሲ መገዶም ሒዞም ክኸዱ ኣለዎም። ሸበድበድ ከዓ ዘይምባል። ሕጂ እቲ ሓደ መኪና እንዳመፀት፣ ሕጂ እታ መኪና እንድሕር በዚ ገጻ ትመጽእ ኣላ ሲ በዚ ቆሪጹ ክኸይድ ሸበድበድ ይብሉ ትሪኦም። ሕጂ ቢብ የብለልካ፣ እዚ ወዲ ሕጂ ከስሕታ ኢለ ብዙሕ ናብዝን ናብዝን ተቓሊሰ እዩ ዝብል። ሕጂ ደው ኢላ ተትኸውን ንሳ ወይ ንሱ ደው ኢሉ ነይሩ እንተዝኸውን ኣይምሓደግን። እንታይ እዩ ግን እዚ እንተታት እንዲ ኣብ ሕሉፍ ኮንካ እንተ ክትብል ኣይትኽእልን ኢኻ። ግን ሕጂ እዚኦም ኣጋር ብጣዕሚ በቃ ኣብ ጽርግያስ ካብ ኩሉ ኩዕሾ ክጻወቱ የብሎም እዞም ህጻናት። ዓበይቲ ኣረጋውያን እውን ከምኡ። ብሓፈሻ ንኣረጋውያን ንቆልዑን ጥራሕ ዘይኮነ ዋላ እቲ መንእሰይ እውን ኣካይድኡስ ጥንቁቕ ክኸውን ክኽእል ኣለዎ። እወ፣ ሕጂ ሓደጋ ኩሉ ሻዕ፣ ሓደጋ ወዝቢ እንድዩ፣ ግን ወዝቢ ኢልካ ጥራይካ ዘይኮነስ ጥንቃቐን፣ ኣብቲ ትንቀሳቐሰሉ እዋን ኣብ ግምት የእቲኻ ክትከይድ ዝግብኣካ ሓደ ናህሪ የድልን እዩ። ጻዕቂ ህዝቢ ዘለዎ ቦታታት፣ መራሕቲ መካይን ተጠንቂቖም ክኸድሉ ዝኽእሉ መንገዲ ከምዚ ምስ ዝግበር እቲ ድሕነትን እቲ ሓደጋታትን ክግታእ ዝኽእል። ስለዚ ነፍሲ ወከፍ ተሽከርካሪ ዝመርሕ ሰብ ኣብ ግዜ ዝንቀሳቐሰሉ እውን ኣድህቦን ኣብ ካልእ ከይገበረ ክንቀሳቐስን ክሰርሕን ከም ዘለዎ እቲ ዝያዳ ሓበሬታ ንህቦ። ኣጋር እውን ብመንገዱ ክሕዝ ከም ዘለዎ፣ ናይ መካይን በየን እዩ ፈልጥ እዩ። መብዛሕትኡ ሸለልትነት ኣሎ። ኣብ መኪና ኣብ ጽርግያ ተኣኪብካ ምኻድ የጋጥም እዩ። ካብ ከምዚ ዓይነት ክመሃሩን ወይ ከምኡ ዓይነት ሓደጋ ከየጋጠመ ኢኻ ኣቀዲምካ ትጥንቀቕ። ሓደጋ ምስ ኣጋጠመ ተጋጢሙ ወዲእኻ ኢኻ ማለት እዩ። ስለዚ ሓደጋ ቅድሚ ምፍጻሙ ወይ ገበን ቅድሚ ምፍጻሙ ኣቐዲምካ ነብስኻ ገቲእኻ ኩነታትካ ኣካይዳኻን ምንቅስቓስካን ተቋጺርካ ክትከይድ ከም ዘለካ ጥራይ ኢና ሓበሬታ ነመሓላልፍ። ክቱር ናህሪ ካብ ኣውቲስታት ዝመጽእ ትራፊክ ኣሎ የለን እንዳበልካ ሸለልትነት ርኢኻ፣ ትራፊክ እንድሕር ኣሎ ቀስ ክንብል፣ ትራፊክ እንድሕር ዘየለ ኸዓ ክንጎይ። እዚ ኩሉ ሓደጋታት ዝፍጸም ዘሎ ብሰንኪ እዚ ናይ ትራፊክ ሸለልትነት ምርኣይና እዩ። ክቱር ናህሪ ናብ ሓደጋ እዩ ዘጋልጽ። ክቱር ናህሪ ምግባር ብጣዕሚ ሓደገኛ እዩ። እዛ መኪና እዚኣ ሰብ እዩ ሰሪሕዋ። ስለዚ ፍሬኖ ኣለኒ ኢልካ ክትጎይ እንስሳ ኣትወካ፣ ሳይክል ትኣትወካ፣ እግረኛ ኣቱ፣ ዓባይ ሰበይቲ ትኣትወካ፣ ዓበይቲ ሽማግለታት ክኣትውኻ ይኽእሉ። እዚ ክቱር ናህሪ ግን ሰብ ስለ ዝሰርሓ እዛ መኪና እዚኣ ፍሬን ክትሕዝ ኣይትኽእልን ኢኻ። ኣንሸራቲቱ ናብ ሓደጋ እዩ ዘቃልዓካ። ኣብ መኪናን ኣብ ንብረትን ኣብ ሰብን ተምጽኦ ጉድኣት ከኣ ብጣዕሚ ከቢድ እዩ። ስለዚ ኩሉ መራሒ መኪና ኣብዚ እዋን ዝጓዓዘሉ ዓቕምታቱ ሪኡ፣ ደሴት ሪኡ፣ ኣብ ዝኾነ ሓደገኛታት መንገዲ ንትራፊክ ከይተጸበና ባዕልና እውን ክንርዳእ ኣለና። ሕጂ ብዝያዳ ኣብ መንእሰያት እየ ኣነ ከተኩር። ምልከት መኪና እንተ ደኣ ኮይኑ፣ ምልከት መኪና ማለት ስፒድ ኣይኮነን ወይ ፍጥነት ኣይኮነን። ምልከት መኪና ቀስ ኢልካ እንተ ኸድካ ኩሉ ግዜ ክተድሕን ትኽእል ኢኻ። ክእለት ከኣ ኣብ ጉያ ኣይኮነን። ካብ ጉያ ዝመጽእ በጀካ ክሳራ፣ በጀካ ሓደጋ፣ በጀካ ዘይተደለየ ክሳራታት ካልእ የለን ማለት እዩ። ቀስ ኢልካ እንተ ኸድካ ግን ሓደጋ ብመጠኑ ዋላ ወዝቢ እኳ እንተኾነ ሓደጋ ክትከላኸሎ ክተድሕኖስ ትኽእል ኢኻ፣ ክተፍኩሶ ትኽእል ኢኻ ካብቲ ዘጋጥም። ኣዚኻ ስፒድ እንድሕር ሃልይካ ግን ዝኾነ ንኣብነት ካብዚ ገረብ ውፅእ ኢሉ ወይ ካብዚ ጎደና እዚ እትው ኢሉ እንድሕር ኣብዛ ጎደና ኣትዩ ብዘለካ ስፒድ ፍሬኖ እንተ ደኣ ሒዝካ ንዕኡ ክትሃርሞ ኢኻ፣ ንስኻ እውን ናይ ምግልባጥ ተኽእሎ ኣሎ ወይ ካልእ እውን ኣብ ካልእ ተሽከርከርቲ እውን ሓደጋ ክተብፅሕ ኢኻ ማለት እዩ። ሕጅስ ዝኾነ ሰብ ተጠንቂቑ ክኸይድ ኣለዎ። ቆልዑት ከዓ ክሳብ ክብሉ ኣለዎም ዝብል ዋላ ሓንቲ። ፍጥነት ተኸዱ ቀስ ኢሎም ክኸዱ ኣለዎም ኣብ ሹቕ ማለት እዩ።